انتي دا موبايلك مقبل يبلان ديو مالت مقبل يبلان انتي فليته كتقبل النجزي وسير كلا ندالي ምናልባትኮ ከቢደሪ ሓኻጽኒ ሓትኩም ትኽእልያ ንስኻ ትብል ብሞባይል ዘስተንፍስ ኦይ ኣትንስኽ እዚ ሓሰብኒ ኣብ ካልእ ክተጥውና ይኸይ ብዙኾነ ከመይ ከምሲኻ ትደሊ ኣነ ሓዊታይ ምስ ቆቢዓ ዶ ጋዜጠኛ ዲኺ ኣይሓስኩኻን እንታይ ንምባል እዩ ማለት ደኣ ሕቶታት ኣብዚሕ ኽለይ እሞ ከተማልስ ኣይልካ ኢኻ ተመሊስካ ተሓተኒ ዘለኻ ከምኡ ይኮነን ግን ሕጂ እውን ተሓተኒ ኣለኻ ርዳእክ ኣሎ እንታይ ክብለካ ኢኻ ትደሊ ሕቶ ይመልስለይ እንታይ እሞ ዝነበረ ከመይ ኣምሲኺ ኦኬ እሞ ቀዲሞ ዶ ሓንቲ ሕቶ ክሓተካ እሺ በዓሉ ሃሪሙ ኣቐንዚካ ድዩ ልዛሓተ ትፍለጠለይ ምናልባት ከይራእይ ሃሪሙካ እንተኾይኑ ደኣ ኩሉ ሰብ ዝብሎ ዶ ኣይኮነን ዲ ኮነ ኢሉ ፍላፃታት እናደርበ ዝሃርመካ እምበር ኮነ ኢሉ እንተኾይኑ ደኣ ከም ደቕን ዘጠፍዩ ዝሓተ ዘሎ ወይስ ንላግፂ ኢሉ ነዚ እኮ እያ ክትምልሰለይ ደልየ ዘለኹ እዚኣ ዳ እሞ እንታይ መልሲ ድልይዋ ማለት ጠፊኡ ወይ ኮነ ዝሓተ ዘሎ ተሃሪሙ ቃንዛዚ ስሙዕ ሰብካ የልወን ሓቂ እንደ ጽቡቕ ኣለኻ ስለዚ ሕቶኻ ተመልስልካ ክኸውን ተስፋ ይገብር ብኸመይ ኣነ እኳ ንሕቶ ክምልስ ፀኒሐ መልሲ ናይ ሕቶኻ እውን ኣብ ውሽጢ ስለ ዘሎ እየ ብዝኾነ ሕጂ ናተይ ግደዩ ንስኻ ከመይ ኣምሲኻ ከመይ ከምሲኺ ትደሊ ከምታ ኣነ ዘምሰኽዎ ከመይ ዲ ከምሲኺ እንታይ ይርዳእካ እንድዩ ብዛዕባ ዘምሰኽዎን ዘለኽዎን ኮይና ክንዘራረብ ፀኒሕና ንዓባ እንዲ ድሕርታ ይትመለሰና ኦይ ማራ ተራሪኺ ጓልኪ ብዙኾነ ኣነ እኳ እንታይ ከም ዝኾንኩ ይርዳእነን እዩ ግን ከዓ ብዛዕባ ሓደ ነገር ብዙሕ ይሓስብ እንታይ ንሱ ብዛዕባ እንታይ ትሓስብ ኣብዚ ሕጂ ሰዓት ከም ዘድካ ክትዛረበሉ ክብድ ዝበለ ይመስል ግን ከዓ ኣብዚ ቀረበ እዋን ሓንቲ ጽብቕቲ ዑፍ ኣብ ኳንሸሎ ቤትና ትዝምብላ ኩነታት ናይ ዛዕፍ ከዓ ዝያዳ ሻቒሉኒ እሞ ብዕፍሲ ክንዲ ትሓስብ እሞኻ ክሳብ ውን ተጥፍእ እታ ዑፍ ኖርማል ዑፍ ከይመስለኪ ገለ ፍሉይ ሓይሊ ዘለዋ እያ ትመስል ድሓር ከዓ ኣርጊፀ ክሳብ ዘይፈለጥካ ይኮድቃስ ኣብን ነበር ካልእ ኣይኮነን እሞ ሓደ መዓልቲ ሕዛብ ብልካ ዘይተዘራርባ ኣይሓይሽን ማለተይ ንስኻ ትቐስን ከምዚ ቅርቅረ ገለ ከይትኸውን ማዕርካ ተብላዕና ኣነ እውን ናብ ገለ ጽቡቕ ነገር ትወስድኒ ዝመስለኒ እዛ ዝበልክያ ግን ኣስሚረላ ኣለኹ ሓይሊ እንተረኺበስ ክፍትኒ እንታይ ሓይሊ እንተረኺበ ገለ ዑፍ ደይኮነትን ንዑፍ ደኣ እንታይ ኢኻ ፈሪሕኻ ክትመውት ኣየ ንስኺ ዑፍ እንተበልኩኺ እዛ በዓልቲ መንገብገብ ሰማይ ትበረድ ይመሲልኪ እንታይ ዳ እሞ ካብዘን ዘይነፍራ ዓዋፍያ ኣይኮነትን እንታ ወዲ እሞ ዑፍ ኣይኮነትን እምበር ዝያዳ ልቢ ወሲዳ ትበርር ክርምቲ ዑፍ እያ እንታይ ኢልካ ልቢ መንጢላ ትበርር ለይለይ ቁመና ሃንደበት ሕልፍ ክብል እዩ ነይሩ ሌላና ዓይንተይ ፈዚዘን ተማሪኸላ መንቀብ ኣልቦ ኣብዚሑ ዝዓድላ ውቅብትያ ኩሉ ዘጥዕመላ የውኳዩ ኣብየት ቁንጅና ትሕትና ምስ ልዕልና ዘቕንእ ባህሪ ስቕታ ዝመርፅ ኩርዕ ወዲ ኩሉ ተዓዲልዎ በዓል ምሉእ ክብሪ ኣነስ ተማሪኸ ሓግዘኒ ፈጣሪ ወዲየ ዝብል ሰብኣይ ዕጡቕ በዓል ስረ ኣብ ቅርዓት ዓደቦ ሓፋሽ ዘመስከረ ሎመግን ህልም ኢሉ ኩሉ ዝነበረ ትለዋህ ልበይ ንዓኺ ምሰፍቀረ ሓታትን ተሓታትን ዝየብሉ ወግዒ ባዕሉ ዓዳሚ ባዕሉ በላዒ ባዕሉ ኣበጓይላ ባዕሉ ሳዕሳዒ ባዕሉ ጨዳሪ ባዕሉ ሰማዒ ኣይትበሉ ኣየድልን ክልተ ምዃን ልብታት እንተንቂደን እንተመሪፀን ፍሽኽታኡ ሰላቢ ቀልቢ ዕላሉ ሰላቢ ልቢ መስኮነ ኢደ ሂበ ከይፈተኹ ይኹን ለይለ ዓይነይ ከይሓሰኹ ግን ፍቕረይ ንቡር ከይተርፍ ወግዕ ንግበረሉ ሕተተኒ ደጋጊምካ ኣብ ብርከይ ወዲቕካ ልበይ እናደለ ኣነ ክዕብየልካ ከም ገለኳ ርሕቕ እንተይልካ ልበይ መሉቕ ኢለስ ዕብድብድ ክብለልካ ወግዒ ባህሉ ደበልኪ ልብታት ንሸፈታ ብዘይ ፍቓድኪ እንታይ ኣድለየ ንድሕሪት ምጥማት ንሱ ደይኮነ ነቲ ዋና ብስራት እምበር ንዓኺ ደኣ እዝዶ ዓቢኪ እንታይ ኮይነ ፈፈው ዘይብለልኪ ብጥርም መባልክስ ክብሪ ክንደኣሉ ጓልነትኪ ዝያዳ ትኾርዐሉ ግን ፍቕረይ ክብለካ ደጊም ዋና ልበይ ኣይትናዕቐኒ እንዶ ቅልል ምባለይ ከይተማላለስካ ከይተሻቐልካለይ ወሰድዋ እንከይበልካለይ ኣይትናዕቐኒ እንዶ ቀልጢፈ እሺ መባለይ ረስዕዮ ጥርጣሪኺ ኣይትሕሰብዮ መንገዲ ንዝሕፅረልካዶ ስለምንታይ ትብሎ ክንዲ ዝሓገዘካ እምበር ይቐኒየለይ ትብሎ ስለዚ ኣይትሰከፊ ኣቸኺ ኣይቀለልከን እኳ ደኣ ሪእኽኒ ተባዕ ጅግና ፍቕሪ ምዃንኪ